ዕዙዝ ሰላምታና ተቐበሉ። ፈነውና ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ሎሚ ሰሉስ 2 ሚያዝያ ፍርቂ መዓልትን ፈረቓን ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ብምክትል ኣዛዚ ሓይሊ ባሕሪ ምክትል ኣድሚራል ቭላድሚር ካሳቶኖቭ ዝተመርሐ ልኡኽ ፌደሬሽን ሩስያ ባጽዕ ኣትዩ። መበል 18 ዋዕላ መንእሰያት ህግደፍ ኤውሮጳ ኣገደስቲ ውሳኔታት ብምሕላፍ ተዛዚሙ። ኣዛዚ ፖሊስ ዞባ ዓንሰባ ኣብ ሓጋዝ ንተምሃሮ ኣብ ምክልኻል ገበናትን በደላትን ንምዕዛዝ ኣስተምህሮ ሂቡ። እስራኤል ኣብ ሶርያ ኣብ ልዕሊ ዝርከብ ህንጻ ቆንስል ኢራን ዘካየደቶ መጥቃዕቲ ሰብኣውን ንዋታውን ክሳራ ኣውሪዱ። ህዝባዊት ሪፓብሊክ ቻይናን ፈረንሳን ቁጠባውን ንግዳውን ዝምድና ንምድንፋዕ ክሰርሓ ተሰማሚዐን። ሰደድ ኒኩሌሳዊ ጸዓትን ቴክኖሎጂን ሩስያ እወታዊ ዕቤት ከም ዘመዝገበ ተገሊጹ። ዝርዝር ዜና። ምኽንያት ዝኽሪ መበል 30 ዓመት ወግዓዊ ምምስራት ዲፕሎማስያዊ ዝምድና ኤርትራን ፌደሬሽን ሩስያን ንክልቲኤን ሃገራት ኣብ ዘገድሱ ዛዕባታት ንምምይያጥ ብምክትል ኣዛዚ ሓይሊ ባሕሪ ዝተመርሐ ልኡኽ ፌደሬሽን ሩስያ ባጽዕ ኣትዩ። ነቲ ዑደት ዝተኸታተለ ጋዜጠኛ ሻም ተወልደ መልክዕ ጸብጻብ ዝለኣኾ ትሕዝቶ ይስዕብ። ብምክትል ጠቕላሊ ኣዛዚ ሓይሊ ባሕሪ ምክትል ኣድሚራል ቭላድሚር ካሳቶኖቭ ዝተመርሐ ላዕለዋይ ልኡኽ ፌደሬሽን ሩስያ ትማሊ 1 ሚያዝያ ኣብ ሰዓታት ምሸት ወደባዊት ከተማ ባጽዕ ኣትዩ። ላዕለዋይ ልኡኽ ፌደሬሽን ሩስያ ኣህጉራዊ መዓርፎ ነፈርቲ ባጽዕ ኣብ ዝኣተወሉ፣ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ ዝመርሖም ላዕለዎት ኣዘዝቲ ሰራዊት፣ ከምኡውን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብባህላዊ ጸወታታት ዝተሰነየ ኣቀባብላ ገይሮምሉ። እዚ ዑደት እዚ ኣካል ዝኽሪ መበል 30 ዓመት ወግዓዊ ምምስራት ዲፕሎማስያዊ ዝምድና ኤርትራን ፌደሬሽን ሩስያን ኮይኑ፣ ነቲ ተጀሚሩ ዘሎ ዝምድና ንምድልዳል ከምኡውን ንክልቲኤን ሃገራት ኣብ ዘገድሱ ዛዕባታት ንምምይያጥ ዝዓለመ እዩ። እዚ ከምዚ ኢሉ እንከሎ፣ ኣባላት ናይታ ካብ 28 መጋቢት ዑደት ክትፍጽም ዝቐነየት ወተሃደራዊት መርከብ ሓይሊ ባሕሪ ፌደሬሽን ሩስያ፣ ኣብ ጥንታዊ ከባቢታት ባጽዕ፣ ሓወልቲ ሰማእታት ጥዋለት፣ ቤተ መዘክር፣ ከምኡውን ገማግም ጉርጉሱም ዑደት ከካይዱ ከለዉ፣ ምስ ጋንታ ሓይሊ ባሕሪ ኤርትራ ድማ ምሕዝነታዊ ግጥማት ኩዕሶ እግሪ ኣካይዶም። ሓለቓ ስታፍ ሓይሊ ባሕሪ ኤርትራ ኮሎኔል መልኣከ ተኽለማርያም ድማ ንመኮንናት ናይታ ወተሃደራዊት መርከብ ኣብ ኣዳራሽ ስዉእ ሜጀር ጀነራል ሕመድ ካሪካረ እንጉደት ብምግባር ንኤርትራን ባህላን ዘንጸባርቕ ህያብ ኣበርኪቱሎም። ናብ ካልእ ዜና ምስ እንሰግር፣ ኣብ ኢጣልያ ክካየድ ዝቐነየ ዋዕላ መንእሰያት ህግደፍ ኤውሮጳ ኣገደስቲ ውሳኔታት ምሕላፍ ተዛዚሙ። ካብቲ ቦታ ዝበጻሓና ትሕዝቶ መልክዕ ጸብጻብ ተዋሂዱ ኣሎ። ዳናይት ገብረሂወት ከተቕርቦ እያ። ኤርትራ ውሽጣዊ ስጥመት ኣድማሳዊ ምሕዝነት ብዝብል ቴማ ካብ 28 ክሳብ 31 መጋቢት ኣብ ቬነስ ኢጣልያ ዝተቓንዐ መበል 18 ዋዕላ ውዳበ መንእሰያት ህግደፍ ኤውሮጳ ኣገደስቲ ውሳነታት ብምሕላፍ ተዛዚሙ። ኣብዚ ካብ ልዕሊ 13 ሃገራት ኤውሮጳን ኣሜሪካን ዝተወከሉ ልዕሊ 600 ኣባላት ውዳበታት መንእሰያት ህግደፍን ኣባላት ሕድርን ሓለፍቲ ሚሽናትን ዲፕሎማሰኛታትን ከምኡውን ወከልቲ ኤርትራውያን ውዳበታት ዝተሳተፍዎ ዋዕላ፣ ኣምባሳደር ኤርትራ ኣብ ሪፓብሊክ ኢጣልያን ኣዋሃዲ ሚሽናት ኣብ ኤውሮጳን ኣምባሳደር ፍስሓጼን ጴጥሮስ ንህልዊ ኩነታትን ሃገራዊ ቀዳምነታትን ኣመልኪቱ መግለጺ ሂቡ። መበል 18 ዋዕላ መንእሰያት ህግደፍ ኤውሮጳ ኣብ ወሳኒ መድረኽ ለውጢ ዓለማዊ ስርዓት ይካየድ ምህላዉ ፍሉይነት ከም ዘለዎ ዝጠቐሰ ኣምባሳደር ፍስሓጼን፣ ኣብዚ ተሃዋሲ እዋን መንእሰያት ህግደፍ መሳርዑ ኣስጢሙ ሃገራዊ መደባት ንምዕዋት ሕልፊ ካልእ እዋን ክሰርሕ ረዚን ሓላፍነት ከም ዝስከም ኣገንዚቡ። ተሳተፍቲ ብወገኖም ኣብ መድረኻዊ ቀዳምነታት ቁጠባዊ ልምዓትን ህንጸት ሃገርን መደባት ጥሙር መኸተን ዓሚቕ ዘተን ገምጋምን ድሕሪ ምክያድ፣ መንግስቲ ኤርትራ ኣብ ዞባውን ኣህጉራውን መድረኻት ንዘካይዶ ዘሎ ዲፕሎማስያዊ ጻዕርን ገስጋስን ብምምጓስ፣ ብሓድሽ ዝመስል ግን ከኣ ዝኣረገ መልክዕ ዝቀላቐል ዘሎ ተጻብኦ ብንቑሕን ፍቱንን መድረኽ ዳግማይ ከም ዝሰዓር ብምግላጽ ድልውነቶም ኣረጋጊጾም። ንሳቶም ኣብ መወዳእታ ሰረተ እምነት ህዝባዊ ግንባር ኣብ ወሳኒ ተራ ሰብ ስለ ዝምርኮስ፣ ምብራኽ ንቕሓትን ምምዕባል ዓቕሚ ሰብን ብዝለዓለ ክስርሓሉ፣ ኤርትራዊ ኮም ኣብ ኤውሮጳ ሓድነቱን ጥምረቱን ዓቂቡ ብድሆታት ብዓወት ንኽሰግር፣ ውዳቤታቱ ብዝበለጸ ከሐይል፣ ውዳበታት መንእሰያት ህግደፍ ኤውሮጳ ኣካል ናይቲ ኣብ ውሽጥን ወጻእን ዘሎ ውዳበታት መንእሰያት ኤርትራ ብምዃኑ፣ መደባት ፖለቲካዊ ትምህርትን ንቕሓትን ብዝለዓለ ክድፍኣሉ፣ ከምኡ'ውን መበል 19 ዋዕላ ኣብ ጀርመን ክካየድ ወሲኖም። ኣዛዚ ፖሊስ ዞባ ዓንሰባ ኮሎኔል ልብሱ ተስፋሚካኤል ብ30 መጋቢት ንተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ኣብ ሕጊ ዝጸንሖም ኣፍልጦ ብምዕሟቕ ተርኦም ኣብ ምክልኻል ገበናትን በደላትን ንምዕዛዝ ኣስተምህሮ ሂቡ። ዕላማን ተልእኾን ፖሊስ ብሰፊሕ ዘብርሀ ኮሎኔል ልብሱ፣ እዚ ንኽሰምር ንቕሓት ሕብረተሰብ ብሓፈሻ ናይ ተምሃሮን መንእሰያትን ድማ ብፍላይ ወሳኒ ከም ዝኾነ ኣነጺሩ። ኣብቲ ኣስተምህሮ ምሕያልን ምርግጋጽን ንቕሓት ተምሃሮ ኣብ ሕጊ፣ ተራን ኣበርክቶን ኮማዊ ፖሊስ ኣብ ምክልኻል ገበን፣ ምክልኻል ገበናትን በደላትን፣ ምውጋድ ጎዳእቲ ልምድታት፣ ከምኡውን ግቡእ ስነ ምግባራዊ ኣካይዳ ኣብ ዝብሉ ዛዕባታት መብርሂ ተዋሂቡ። ኣብ ፖሊስ ዞባ ዓንሰባ ሓላፊ መርመራ ገበን ሜጀር ተስፉ ተስፋሁነይ ብወገኑ፣ ተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ካብ ዝተፈላለያ ዞባታት ሃገርና ዝመጹ ምስ ምዃኖም፣ ኣገዳስነት ናይቲ ኣስተምህሮ ልዑል ምዃኑ ብምጥቃስ፣ ኣብ ትግባርኡን ንኻልኦት ኣብ ምስትምሃርን ዕቱባት ክኾኑ ተላብዮም። ኣብ 2023 ብጠቕላላ 1671 ጉዳያት ከም ተመዝገበ፣ ባህርያዊ ሓደጋታት 19 ዜጋታት ከም ዝሞቱ፣ ከምኡውን ብሓደጋታት ትራፊክ ህይወት ሸሞንተ ዜጋታት ከም ተቐዝፈን ልዕሊ 10.4 ሚልዮን ናቕፋ ዝግመት ዕንወት ኣብ ንብረት ከም ዝወረደን ዝገለጸ ሜጀር ተስፉ፣ ወዲቑ ዝተረኽበ ንብረት ናይ መደበራት ፖሊስ ናይ ምርካብ ሰናይ ተግባር ብ58 ሚእታዊት ዕቤት ከም ዘርኣየ ገሊጹ። ተምሃሮን መምህራንን ቤት ትምህርቲ ሕርሻን ቴክኒክን ሓጋዝ ኣብ ዝሃብዎ ርእይቶ፣ ገበናትን በደላትን ምክልኻል ዘለዎም ድልውነት ብምርግጋጽ፣ ተመሳሳሊ ኣስተምህሮታትን ሰሚናራትን ቀጻልነት ክህልዎ ኣዘኻኺሮም። ኣብ ንኡስ ዞባ ሎጎ ዓንሰባ፣ ምትሕብባር ማእከላይን ካልኣይን ደረጃ ቤት ትምህርቲ ዳዕሮን ቤት ጽሕፈት ሃማደኤ ኣብቲ ንኡስ ዞባን ኣብ ሃገራዊ መልቀቂ ፈተና ዓመተ ትምህርቲ 2022-2023 ብሉጽ ነጥቢ ዘመዝገቡ 27 ኣባላት መበል 35 ዙርያ ሃገራዊ ኣገልግሎት ተሸሊሞም። ዕላማ እቲ ገንዘብን ማዳልያን ዘጠቓልል ሽልማት ነቶም ተምሃሮን ዝበለጸ ውጽኢት ድርኺት ምፍጣር፣ ኣብቶም ዝስዕብዎም ድማ ቅዱስ ቅንኢ ንምስራጽ ከም ዝኾነ ርእሰ መምህር ቤት ትምህርቲ ዳዕሮ መምህር ዳንኤል ተኽሊት ገሊጹ። ሓላፊት ሃማደኤ ወይዘሮ ጽገወይኒ ገብረስላሴ ብወገና፣ ንፉዓት ምትብባዕ ጽልኡ ቀሊል ከም ዘይኮነ ብምጥቃስ፣ ማሕበር ካብ ነዊሕ ክሰርሓሉ ዝጸንሐን ብዝለዓለ ዝቕጽሎ መደብ ከም ዝኾነ ኣብሪሃ። ሓላፊ ትምህርቲ ኣብ ንኡስ ዞባ ሎጎ ዓንሰባ መምህር ጸሃየ ብርሃነ ድማ ንዝተወስደ ተበግሶ ድሕሪ ምስጋን፣ ዝወሃብ ሽልማት ንብሉጻት መምሃራን እውን ኣብ ግምት ዘእተወ ምስ ዝኸውን፣ ኣብ ምምጻእ ዓይነታዊ ለውጢ ዝህልዎ ኣበርክቶ ቀሊል ከም ዘይኮነ ኣገንዚቦም። እቲ ናይ ምዕዳል ስነ ስርዓት ብባህላውን ስነ ጥበባውን መሰናድኦታት ደሚቑ ነይሩ። ኣብ መወዳእታ፣ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስን ጸሓፊ ህግደፍ ናይቲ ንኡስ ዞባ ኣቶ ብርሃነ ጸጋይን ዝተገብረ መተባብዒ ብዝሓየለ መልክዑ ክድፍኣሉን ኩለን ኣብያተ ትምህርቲ ክስዕብኦን ተላብዮም። ብኻልእ ወገን፣ ማእከል ጥዕና መቐርካ ናይ ናውቲ ሓገዝ ን32 ስድራ ስውኣት ድማ ዓይነታውን ገንዘባውን ሓገዝ ከም እተገብረ ተፈሊጡ። እቲ ዝተዋጽአ ሓገዝ ካብ ዓድታት ሊባን፣ ሓበላ፣ ቀራናኾዶ፣ ዴዳ፣ ደቂ ሸሓይ፣ ደብርን መቐርካን ምዃኑ ወኪል ኤሪና ሓቢሩ። ኣብ ንኡስ ዞባ መንደፈራ ክካየድ ዝቐነየ ፌስቲቫል ተምሃሮ ብ31 መጋቢት ብውዕዉዕ መንፈስ ተዛዚሙ። እቲ ካብ 18 ናይ መባእታ፣ ትሽዓተ ናይ ማእከላይን ክልተ ናይ ካልኣይን ደረጃ ኣብያተ ትምህርቲ ዝተዋጽኡ ኣስታት 4500 ተምሃሮ ዝተሳተፍዎ ቅነ፣ ውድድራት ስፖርት፣ ምህዞን ሰንዓን፣ ቅብኣ፣ ሙዚቃዊ ትልሂት፣ ድራማ፣ ሓጺር ዛንታን ክትዕን ዘጠቓለለ ከም ዝነበረ ሓላፊ ኣሃዱ ባህሊ፣ ስፖርትን ጥዕናን ኣብቲ ንኡስ ዞባ መምህር ተኸስተ ተኽለ ገሊጹ። ኣብ መወዳእታ፣ ኣብቲ ብክፍልን ቤት ትምህርትን ጀሚሩ ብደረጃ ንኡስ ዞባ ዝተዛዘመ ቅነ ጸብለልታ ዘርኣዩ ተምሃሮን ኣብያተ ትምህርትን ሽልማት ተዓዲሉ። ኣብ ምምሕዳር ከባቢ ዓዲ መርከጃ ንኡስ ዞባ እምኒ ሓይሊ ዘድሊ ቅጥዕታት ዘማልኡ 138 ዜጋታት መሬት ጤሳ ተዓዲሎም። ብ28 መጋቢት ኣብ ዝተኻየደ ስነ ስርዓት፣ ኣመሓዳሪ እቲ ምምሕዳር ከባቢ ኣቶ ዮሴፍ ወልደስላሴ ብዘስምዖ ቃል፣ እቶም መሬት ዝተዓደሉ ዜጋታት 83 ካብ ዓዲ ሕርዋ፣ 55 ድማ ካብ ዓዲ ገደና ምዃኖም ሓቢሩ። ወኪል ሚኒስትሪ መሬትን ማይን ኣከባብን ኣቶ ዓብዱረዛቕ መሓመድ ብርሃን ብወገኑ፣ ኣብ ዝሓለፈ ሰለስተ ኣዋርሕ ኣብ ዓዲ ሰዓታ ን26፣ ኣብ ዓዲ ዓንዴል ን27፣ ኣብ ኩዶ ዝብኢ ንሸውዓተ፣ ኣብ ዓዲ ሕርዋን ዓዲ ገደናን ድማ ን138 ግቡኦም ዝፈጸሙን ሰነዳቶም ዘጻፈፉን ዜጋታት መሬት ጤሳ ከም ተዓደለ ብምግላጽ፣ ኣብ ግቡእ መዓልኡ ከውዕልዎ ተላብዩ። ኣብ ንኡስ ዞባ እምኒ ሓይሊ ሓላፊ ምምሕዳርን ፋይናንስን ኣቶ ኪዳነ ተኽለማርያም ብወገኑ፣ መስርሕ ዕደላ መሬት ጤሳ ብስሉጥነት ንኽሰላሰል ዓድታት ሰነዳት ኣጻፊፈን ክጸንሓ ኣዘኻኺሩ። ኣብ ንኡስ ዞባ እምኒ ሓይሊ ኣብ 2023 ን1249 ዜጋታት መሬት ጠሳ ከም ተዓደለ እቲ ዝተረኽበ ሓበሬታ የነጽር። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። እስራኤል ኣብ ሶርያ ኣብ ልዕሊ ዝርከብ ህንጻ ቆንስል ኢራን ዘካየደቶ መጥቃዕቲ ሚሳይል ሰብኣውን ንዋታውን ክሳራ ኣውሪዱ። በቲ ኣብ ከተማ ደማስቆ ዝተፈጸመ መጥቃዕቲ ሓደ ካብ ላዕለዎት ኣዘዝቲ ሓለዋ ሰውራ ኢራን ዝርከቦም ብውሕዱ ሸውዓተ ሰባት ከም ተቐትሉ ማዕከናት ዜና ኣቃሊሐን። እቲ ፍጻሜ ኣብ ልዕሊ ዲፕሎማስያዊ ትካላት መጥቃዕቲ ከይካየድ ንዝኽልክል ውዕል ቬና ዝጥሕስ ምዃኑ ብምግላጽ ሓያሎ ሃገራት ኮኒነንኦ ኣለዋ። መንግስታት ኢራንን ሶርያን ብወገኖም ነቲ መጥቃዕቲ ተሪር መልሰ ግብሪ ከም ዝህብሉ ኣፍሊጦም ኣለዉ። እስራኤል ኣብ ሶርያ ንዝርከብ ዒላማታት ኢራን ከተጥቅዕ ናይ ፈለማ ከም ዘይኮነ ጸብጻባት የረድኡ። እዚ ከምዚ ኢሉ እንከሎ፣ እስራኤል ብ1 ሚያዝያ ኣብ ወሽመጥ ቃዛ ኣብ ዘካየደቶ ደብዳብ ሸውዓተ ሰራሕተኛታት ረድኤት ውድብ ሕቡራት ሃገራት ተቐቲሎም። እቶም ግዳያት ዜጋታት ብሪጣንያ፣ ኣውስትራልያ፣ ፖላንድን ፍልስጤምን ምዃኖም ተፈሊጡ ኣሎ። እስራኤል ኣብ ወርሒ ጥቅምቲ 2023 ኣብ ልዕሊ ወሽመጥ ቃዛ ደብዳብ ካብ ትጅምር ንደሓር ጥራይ ልዕሊ 170 ሰራሕተኛታት ረድኤት ሕቡራት ሃገራት ከም ዝቐተለት ጸብጻባት የረድኡ። ባይቶ ጸጥታ ሕቡራት ሃገራት ኣብ ልዕሊ እስራኤል ስጉምቲ ክወስድ ካብ ሓያሎ ወገናት ዝቐርብ ዘሎ ጻውዒት ዛጊት ክሰምር ኣይከኣለን ዘሎ። ህዝባዊት ሪፓብሊክ ቻይናን ፈረንሳን ቁጠባውን ንግዳውን ዝምድነአን ንምድንፋዕ ክሰርሓ ተሰማሚዐን። እዚ ዝተገልጸ ሚኒስትራት ጉዳያት ወጻኢ ክልቲኤን ሃገራት ብ1 ሚያዝያ ኣብ ከተማ ቤጂን ኣብ ዘካየድዎ ርክብ እዩ። ክልቲኤን ሃገራት ዘካየድኦ መጠን ንግዳዊ ምልውዋጥ ክብ ንምባል ብዕቱብ ከም ዝነጥፋ እየን ኣብቲ ርክብ ኣነጺረን። ቻይናን ፈረንሳን ኣብ 2023 ኣስታት 79 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ሚኒስተራት ጉዳያት ወጻኢ ክልቲኤን ሃገራት ኣብ ጉዳይ ዩክሬን፣ ማእከላይ ምብራቕ፣ ብቐንዱ ከኣ ኣብ ጉዳይ ወሽመጥ ቃዛ ከም እተዘራረቡ ተገሊጹ። ኣብ ዝሓለፈ ዓመት ሰደድ ኒውክሌሳዊ ጸዓትን ቴክኖሎጂን ሩስያ እወታዊ ዕቤት ከም ዘመዝገበ ስታስቲካዊ ጸብጻባት ሩስያ ሓቢሮም። ምስ ናይ 2022 ክነጻጸር እንከሎ ብልዕሊ 20 ሚእታዊት ከም ዝወሰኸ እዮም እቶም ጸብጻባት ዝገልጹ። ትካላት መመንጨዊ ጸዓት ሓያሎ ሃገራት ኤውሮጳን ኣሜሪካን ብግቡእ ንኽነጥፋ ኢንዱስትሪ ኒውክሌሳዊ ጸዓት ሩስያ ወሳኒ ምዃኑ እዮም ክኢላታት እቲ ዓውዲ ዘረድኡ። ልዕሊ 90 ኣብ ኣሜሪካ፣ ልዕሊ 100 ድማ ኣብ ሃገራት ኤውሮጳ ተደኲነን ዘለዋ ትካላት መመንጨዊ ኒውክሌሳዊ ጸዓት ዝጠልብኦ ፍርያት ዩራኒየም ካብ ኩባንያታት ሩስያ ከም ዝሽመት እዩ ዝግለጽ። ቡልጋርያ፣ ቼክ ሪፓብሊክ፣ ሃንጋሪን ስሎቫኪያን ካብ ቀንዲ ሸመትቲ ኒውክሌሳዊ ጸዓትን ቴክኖሎጂን ሩስያ ምዃነን ጸብጻባት ይጠቕሱ። ሩስያ ነቲ ሰደድ ክብ ንምባል መስርሕ ህንጸተን ኣብ 2025 ዝዛዘም ክልተ ማእከላት መመንጨዊ ኒውክሌሳዊ ጸዓት ኣብ ህንዲ ትሰርሕ ከም ዘላ ይሕበር። ሃገራት ምዕራብ ኣብ ዞባ ኤስያ ፓሲፊክ ዝገብርኦ ዘለዋ ወታደራዊ ምንቅስቓስ ነቲ ዞባ ኣብ ጸጥታዊ ቅልውላው ዝሸምም ምዃኑ ህዝባዊት ሪፓብሊክ ቻይና ደጊማ ኣጠንቂቓ። እቲ ንኔቶ ዝመሳሰል ወታደራዊ ምንቅስቓሳት ካብ ቅሉዕ ምትእትታው ፈሊኻ ዝረአ ከም ዘይኮነ ዝጠቐሰት ቻይና፣ ሃገራት ናይቲ ዞባ ብዕቱብ ክከታተልኦን ክቃወምኦን ጸዊዓ። ኣሜሪካ ምስ ደቡብ ኮርያ፣ ጃፓን፣ ፊሊፒንስ፣ ኣውስትራልያ፣ ህንድን ካልኦት ሃገራት ኤስያን ትገብሮ ዘላ ጥቡቕ ወታደራውን ጸጥታውን ውዕላት ርኡይ ኣብነት ናይቲ ምትእትታው ምዃኑ ናይ ቀረባ ተዓዘብቲ ይጠቕሱ። ኣውስትራልያ ዝተራቐቓ ሳብማሪናት ክትውንን ዘኽእል ጸጥታዊ ውዕል ኣብ 2021 ምስ ኣሜሪካን ብሪጣንያን ምኽታማ ዝሕብሩ ጸብጻባት፣ ቻይና ብትሪ ከም ተቓወመቶ የረድኡ። ህንዲ ምስ ሩስያ ብምትሕብባር ዘማዕበለቶ ብራሃምስ ዝተሰመየ ናይ ነዊሕ ርሕቀት ክሩዝ ሚሳይል ከም ዝፈተነት ኣፍሊጣ። እቲ ካብ ምብራቓዊ ወሰናስን ህንዲ ዝተፈተነ ሚሳይል ዕላምኡ ከም ዝወቕዐ ዝገለጸ ሚኒስትሪ ምክልኻል እታ ሃገር፣ ዓቕሙ ንምድንፋዕ እወታዊ ተራ ከም ዝህልዎ ኣረዲኡ። መንግስቲ ህንዲ ዝሓለፈ ወርሒ መጋቢት ኣብ ምዕባል ሚሳይላት ዘገልግል 2.5 ቢልዮን ዶላር ተወሳኺ ባጀት ክስልዕ ከም ዝወሰነ ይግለጽ። ህንዲ ብውሽጣዊ ዓቕማ ዘማዕበለቶ MRV ዝተሰመየ ናይ ነዊሕ ርሕቀት ሚሳይል ዝሓለፈ ወርሒ ከም ዝፈተነት ዝዝከር እዩ። እቲ ዘመናዊ ኣጽዋር ልዕሊ 5000 ኪሎ ሜትር ከም ዝውንጨፍን ዕላምኡ ናይ ምውቃዕ ዝለዓለ ብቕዓት ከም ዘለዎን ሰብ መዚ ምክልኻል ህንዲ ሓቢሮም። ንሎሚ ሰሉስ 2 ሚያዝያ ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ብምክትል ኣዛዚ ሓይሊ ባሕሪ ምክትል ኣድሚራል ቭላድሚር ካሳቶኖቭ ዝተመርሐ ልኡኽ ፌደሬሽን ሩስያ ባጽዕ ኣትዩ። መበል 18 ዋዕላ መንእሰያት ህግደፍ ኤውሮጳ ኣገደስቲ ውሳኔታት ብምሕላፍ ተዛዚሙ። ኣዛዚ ፖሊስ ዞባ ዓንሰባ ኣብ ሓጋዝ ንተምሃሮ ምክልኻል ገበናትን በደላትን ምዕዛዝ ኣስተምህሮ ሂቡ። እስራኤል ኣብ ሶርያ ኣብ ልዕሊ ዝርከብ ህንጻ ቆንስል ኢራን ዘካየደቶ መጥቃዕቲ ሰብኣውን ንዋታውን ክሳራ ኣውሪዱ። ህዝባዊት ሪፓብሊክ ቻይናን ፈረንሳን ቁጠባውን ንግዳውን ዝምድና ንምድንፋዕ ክሰርሓ ተሰማሚዐን። ሰደድ ኒውክሌሳዊ ጸዓትን ቴክኖሎጂን ሩስያ እወታዊ ዕቤት ከም ዘመዝገበ ተገሊጹ። እምበኣርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብወገንና።